እናገርኩም መጽየ ዘለኹ ጽቡቕ ኣላ ትብል ብስነ ጥበባዊት ኣርያም ወልደ ኣብ ዝተደረሰት ሓፃር ዛንታ እያ ማለት እዩ። እዛ ስራሕ ብዛዕባ ኩሉ ዜጋ ካብ ኣዱ ወፂኡ ዘጋጥሞ ፀገማት ነቲ ፀገማት ከመይ ገይሩ የሓልፎ ዘጋጥመና ብድሆታት ትትርኽያ። ብሓፈሻስ ዝኾነ ሰብ ካብ ዓዱ ምስ ወፀ ፅቡቕ ኣሎ ጥዒሙ ኣሎ ዝብል ኣተሓሳስባ እዩ ዘሎ። ምክንያቱ በቲ ናይ ደገ ዘብለጭልጭ ነገራት ስለ ንሪኦ ነቲ ሰብ ፅቡቕ ኣሎ ኢና ንብሎ። ሕጂ እቲ ቀንዲ ትሕዝቶ ናይታ ፊልም ኣብ ስደት ምስ ወፀና ዘጋጥመና ነገራት ከመይ ጌርና ንዕኡ ንሓልፉ። ኣሩ ምስ ሰደደትለይ ኮፊ ለይ ኣንብባ ነይረ ትረኻ ስለ ዝነበሮ ምስ ሰማዕ ኣኽዋነታ ትረኻ ናይ ባሓቂ ውሽጠይ ተንኪፋትኒ እንዳንበብክዋ ኣፍርቂ ከማን ክበፅሕ ኣይከኣልኩም ናይ ባሓቂ ንብዓት መፅዩኒ ብሓይሊ ክሰርሓ ከም ዘለኒ ናተይ ምዃናታ ቦታ ፈሊጢ ከማን ከምዚ ትውሽጠይ ናተይ ዘሎ ብከምኡ ዓይነት ክቐርብ ከሎ ብጣዕሚ ናይ ባሓቂ ፅቡቕ ኣላይ ዝብለካ ሰብ ምክንያቱ ብደጌኻ ስለ ዝርእካ ብውሽጢኻ ብምንታይ ትሓልፍ ኣለካ ግን ሰብ ኣይፈልጥን እዩ። ስለዚ ከምኡ ሓሲባ ምስፀሓፈቶስ ናይ ባሓቂ ተንኪፍኒ ኣነ ጥራሕ ደይኮንኩስ ወላ ገለገለ ሰባት ምስ ዕለልክዎም እዚ ድሞ ኣብ ኩላትና ዘሎ ነገራት እንዲ ላ ተመሲጦም ነቲ ስራሕ ኣብ ዓብዪ መደብ ጌርና ከም ተኸታታሊ መደብ ክነቕርቦ ተዘራሪብና ምሳ ከማና ስነ ጥበባውያን ኣብዚ ዓዲ ዘለዉ እዛ ሕጂ ና ሓፃር ሙቪና ሰሪሕናዮ ዘለና ኣብ ቀፃሊ ግን ከም ተኸታታሊ ጌርና ክንሰርሖ ሓሲብና ኣለና። ክሰርሓ ከለኹ ከዓ ጀሚረ ስጋዕ ዝውድእ ማለት እዩ ጀሚረ ስጋዕ ትውድእ ጀነራል ሹት ክሎዝ ኣፕ ሚድየም ገለ ኤቭሪቲንግ እንዳበኸኹ እንዳነባዕኩ ከየቋረፅኩ ማለት እዩ ጀሚረ ውድእ እያ። እዚ ኣብ ውሽጠይ ከም ዝኣተወትንስ ብሓፈሻ ከዓ ንስኻትኩም ክትርእዋ እንዲኹም ሽዕ ትፈርዱ። ኣብ ኣሜሪካ ኣብ ስደት መፂኻ ፊልም ክትሰርሕ ከለካ ቁሩብ ክብድ ብል እዩ እቲ ክብደቱ ድማ ቀዳማይ ስራሕካ ስነ ጥበብ ክኸውን ኣይክእልን እዩ። ካብቲ ትፈትዎ ሞያኻ ካብቲ ተፍክሮ ተፈሊኻ ኢኻ ትነብር። ሶ ኣብ ዓድና ኮይና ክንሰርሕ ከለና ቀዳማይ ስራሕካ ስነ ጥበብ እዩ። ስለዚ ኣብ ስደት ክትሰርሕ ኣለካ ክትጎይ ኣለካ ኩሉ ድሸፋፈን ብዙሕ ነገራት ኣለካ ናይ ግዜ ወላ እቲ ናይ ቁጠባ ናይ ዓቕሚ ናይ ዝኾነ ነገራት በቃ ብሓፈሻስ ሰማይን መሬትን እዩ። ኣብ ኤርትራ ኮይንካ ትሰርሖን ኣብዚ ኮይንካን ክራኸብ ኣይክእልኒ ነዚ ሓፃር ፊልም ክንሰርሕ እዚ ብዙሕ ነገራት ኢኻ ዋጋ ትኸፍል። ስለዚ ኣብ ዓድና ኣውሮፕ ቅልል ብል ማለት እዩ ናይ ቀረባ መፃኢ መደባተይ ፈጣሪ እተሓወሶ ብዙሕ መደባት ዲበ ዘለኹ ገለገለ ፊልምታት ክሰርሕ ዝኾነ ሸዋት እውን ኣለኒ እዛ ተኸታታሊ ፊልም ዝበልክኹም ካልኦት ፊልምታት እውን ኣሎ ብጎኑ ጎኑ ከዓ እቲ ማሕበራዊ ሂወተይ እውን ገብር ኸውን እየ። ስለዚ 222 ብዙሕ መደብ እዩ ዘለኒ ናብቲ ስነ ጥበብ ዝምለሰሉ ዘለኹ እዩ። በዚ ኣጋጣሚ ነቶም ኣባይ ኣሚኖም ገለገለ ስራሕ ዘስርሑኒ ከመስግኖ ምደሊ ንኣርያም እውን ኣብዛ ስራሕ ካስት ስለዝገበረትኒ ኣሚና ከምዚ ክተምፅኦ ኣለዋ ኢላ እሞከዓ ናብቲ ድፈትዎ ሞያ ይተመሊሰ ክሰርሕ ስለዝዓደመትኒ ብልበይ ክመስግና ዝደሊ ያ ኣነለይ